ኢየሱስ ጎይታ እዩ። ቀጥታ ናብቲ ቃል ክኣትየ፣ ቅድሚ ናብ ቃል ምእታወይ ግን ኩሉ ግዜ ዝገብሮ ነገር ኣሎ። ንስኻ እንታይ? ንኣምላኽ ክነመስግን ኢና፣ ንመንፈስ ቅዱስ ክንዕድሞ ኢና። ካልእ ግን እንታይ ኣሎ? እምነት ተሓባበሩ ኢኹም። እምነት ተሓባበሩ፣ ሕራይ ዶ? እምነት ተሓባበሩ። ምኽንያቱ ጎይታ ኣብዚ ሎማቐነ ከማን እምነት እምነት ዝብል ምህረና ኣሎ። እምነት በቃ ብዛዕባ እምነት ክንብርታዕ ኣለና፣ ብእምነት ክንዓቢ ኣለና። ምኽንያቱ እዚ ስጋ እዚ ድኹም እዩ፣ ኩሉ ግዜ ብዝሪኦ ብዝሰምዖ እዩ ዝኸይድ። እምነት ግና ናይቲ ዘይረአ ነገር ምርዳእ። ስለዚ እምነት ዝሓለፈ ግዜ ክዛረብ ከለኹ ምዝራብ እዩ። እምነት ምዝራብ እዩ። ነቲ ዝኣመንካዮ ክተውፅኦ ክትክእል ኣለካ። ወላ ሓንቲ ትርጉም የብሉን፣ ትርጉም የብሉን። ነቲ ዝኣመንካዮ ክተውፅኦ ኣለካ። ስለዚ እግዚኣብሔር ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸዓ ይድሕን። ክትዛረብ ኣለካ፣ ክተውፅኦ ኣለካ። ሓደ ሓደ ግዜ በሎ በሎ ክብል ከለኹ እኮ ናይ እምነት ቃል እየ ዝኸይድ ዘለኹ። ስለዚ ጎይታ ይባርኩም። ኩላህና ሓፍ ኢልና ንጸሊ በኢየሱስ ክርስቶስ። ሃሌሉያ፣ ሃሌሉያ፣ ሃሌሉያ። ነቲ ምሳኹም ዘሎ እንኳዕ ብደሓን መጻኻ ናብ ቤት እግዚኣብሔር በልዎ። ሓወይ የፍቅረካ እየ በልዎ። ሕቆፎ እስኮ። ሃሌሉያ። ክርስቶስ ሕቁፍ የብሎም እዮም ደቂ መዛሙርቲ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እንኳዕ ናብ ቤት እግዚኣብሔር መጻኻ በልዎ። ሃሌሉያ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ በልዎ። ሃሌሉያ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ በልዎ። ሃሌሉያ፣ ሃሌሉያ፣ ሃሌሉያ። ክልተ ወይ ሰለስተ ወይ ካብ ሰለስተ ንላዕሊ እንድሕር ተኣኪብኩም ኣነ ማእኸልኩም ኣለኹ ኢሉ ጎይታ። እዚ ቃል እዚ ህያው እዩ። መንፈስ ቅዱስ ኣብ ማእኸልና ኣሎ። መንፈስ ቅዱስ ምሳኻ ኣሎ በልዎ እስከ ነቲ ሓውኹም። መንፈስ ቅዱስ ምሳኻ ኣሎ ሕጂ በልዎ። ኣብ ውሽጥኻ ኣሎ በልዎ። ሃሌሉያ። እቲ ሓዊ ይንደድ በልዎ። ሃሌሉያ። እቲ ሓዊ ይቀጻጸል በልዎ። ሃሌሉያ። መፍዙዝ ካባኻ ይለዓል በልዎ። ሃሌሉያ። ዘደንዝዝ ካባኻ ይለዓል በልዎ። ሃሌሉያ። በኢየሱስ ክርስቶስ ኣንቢርኩም ጸልይሉ። ሃሌሉያ። ይባርኸካ ኣለኹ ሓወይ በልዎ። ይባርኸኪ ኣለኹ ሓፍተይ በልዎ። ሃሌሉያ። ንስኻ ሓወይ ኢኻ በልዎ። ኣነ የፍቅረካ እየ በልዎ። ወዲ ጎይታ ኢኻ ንስኻ በልዎ። ሃሌሉያ። ክብሪ እግዚኣብሔር ኣባኻ ኣሎ በልዎ። ሃሌሉያ። ንስኻ ውሉድ ኢኻ በልዎ። ንስኻ ሰማያዊ ኢኻ በልዎ። ጸላኢ ኣባኻ ክዓዪ ኣይክእልን እዩ በልዎ። ሃሌሉያ። ደጊም ጥንቆላ፣ ድግምቲ፣ ሟርቲ ክሰርሕ ኣይክእልን እዩ ኣባኻ በልዎ። ሃሌሉያ። ኣዋጅ ብኣዋጅ ተገልቢጡ ኣሎ ኣብ ልዕሌኻ በልዎ። ሃሌሉያ። ናይዚ ከተማ መንፈስ ኣይሰርሕን እዩ ኣባኻ በልዎ። ሃሌሉያ። ክብሪ ኣሎ ኣባኻ በልዎ። ብክብሪ ክትግለጽ ኢኻ በልዎ። ክኸውን እዩ ኣብ ህይወትካ። ቃሉ ክኸውን እዩ ኣብ ህይወትኪ። እቲ ዝበለኪ ንሱ እዩ። ኣሕዋተይ ክነግረኩም ኣነ ተስፋና፣ ሃሌሉያ፣ ከምቲ ኣብ ግብሪ ሃዋርያት ኢልዎ ዘሎ ተስፋ ናህና ከነኣን ኣይኮነን። ተስፋ ናህና፣ ሃሌሉያ፣ ኣብታ ሃገርን መዓርን ጸባን ትውረስ ኣይኮነን። ተስፋ ናህና፣ ሃሌሉያ፣ መንግስቲ ኣምላኽ ጥራይ እውን ኣይኮነን። ተስፋ ናህና መንፈስ ቅዱስ እዩ። ተስፋ ኣቦ ተጸበዩ። እዚ ተስፋ እዚ ኩሉ ግዜ ጸልየሉ። እዚ ተስፋ እዚ ኩሉ ግዜ፣ እሱ እዩ ተስፋና ክትፈልጡ። ሃሌሉያ። ተስፋ ኣቦ ተጸበይሉ። ሃዋርያት ተጸብዮም። ኣብ መበል 10 መዓልቲ መንፈስ እግዚኣብሔር ኣብ ልዕሊኦም ወሪዱ። ካብታ ሽዓ ጀሚሮም፣ ሃሌሉያ፣ ምድሪ ብምልእታ ንእግዚኣብሔር ኣገልጊሎም ሓሊፎም። ሎሚ ከምኡ ክኸውን እዩ ኣብ ህይወትኩም፣ ኣብ ቤትኩም ከምኡ ክኸውን እዩ፣ ኣብ ደቅኹም ከምኡ ክኸውን እዩ። ተስፋኻ መንፈስ ቅዱስ እስከ በሎ እቲ ምሳኹም ዘሎ። ተስፋኻ ከነኣን ኣይኮነን። ተስፋኻ ፐላሶ ኣይኮነን። ተስፋኻ ገንዘብ ኣይኮነን። ተስፋኻ ኣብ ኣካውንቲ ገንዘብ ምውህላል ኣይኮነን። ተስፋኻ መንፈስ ቅዱስ እዩ በሉ። ሃሌሉያ። ንሱ ኣብ ልዕሌኻ፣ ንሱ ኣብ ልዕሌኻ ክቀጻጸል እዩ። ሃሌሉያ። ኣብ ልዕሌኻ ክቀጻጸል እዩ። ሃሌሉያ። ድሑናት ክበዝሑ እዮም። ሃሌሉያ። ብኣኻ እሱራት ክፍትሑ እዮም በሉ። ሃሌሉያ። ምሩኻት ክምለሱ እዮም ብኣኻ በሉ። ሃሌሉያ። ዕዉራት ክርእዩ እዮም ብኣኻ በሉ። ሃሌሉያ። ወንጌል ክስበኽ እዩ ብኣኻ በሉ። ሃሌሉያ። Thank you, Father። ነመስግነካ ኣለና። ተስፋና መንፈስ ቅዱስ እዩ። ብርግጽ ክመጽእ እዩ ንሱ። ኣይክድንጉን እዩ። ኣብ ጸጽባሕ ሓድሽ እዩ። ኣብ ልብና ኣሎ፣ ኣብ ውሽጥና ኣሎ። እቲ መንፈስ ግን ክቃጻጸል ኣሎ። እንታይ ኢሉ? ብመንፈስ ተቓጸሉ። ሃሌሉያ። ኧረ እግዚኣብሔር ዝተመስገነ ይሁን። ሃሌሉያ። ቀጥታ ናብ ቃል ኣምላኽ ክኣትየ። እግዚኣብሔር ዝተመስገነ ይኹን። ኣብዚ ለማቕነ ኣብ ውሽጠይ ዝቐነየ ቃል፣ ዋላ እውን ሓውና ሃይላቸው ብመንፈስ ቅዱስ ኣብዚ ወርሒ እዚ ጎይታ ተዛሪቦ፣ እዚ ወርሒ እዚ ናይ ሞጎስ ወርሒ እዩ ዝብል መልእኽቲ ምጺና። ናይ ሞጎስ ወርሒ እስከ በሎ፣ እዚ ወርሒ እዚ ናይ ሞጎስካ ወርሒ በልዎ። ሃሌሉያ። እመን በልዎ። ሃሌሉያ። እዚ ወርሒ እዚ ናይ ሞጎስ ወርሒ በልዎ። ሃሌሉያ። ናይ ሞጎስ ወርሒ በልዎ። ሃሌሉያ። እመን፣ ናይ ሞጎስ ወርሒ በል በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ኣብ ውሽጢ ልበይ ዝቐነየ ቃል እዩ። እግዚኣብሔር ዝተመስገነ ይኹን። ዋላ እውን ካልእ ቃል ኣምላኽ ነይርኒ፣ ግን ልበይ ናብዚ መሪሕኒ መንፈስ ቅዱስ። ሃሌሉያ። ኣብ ዘፍጥረት 39 ካብ 1 ክሳዕ 4 ከንብብ እየ። ዮሴፍ ከኣ ናብ ግብጺ ኣውረድዎ። ጴጥፋር በዓል መዋእል ፈርዖን ሓለቓ ዘብዐኛታት ዝነበረ ግብጻዊ ሰብኣይ ድማ ካብ ኢድ እቶም ናብኡ ዘውረድዎ እስማኤላውያን ተሻየጦ። እግዚኣብሔር ምስ ዮሴፍ ነበረ። እግዚኣብሔር ምስ ዮሴፍ ነበረ እሞ ንሱ ዕይኡ ዝሰልጠሉ ሰብኣይ ነበረ። ኣብ ቤት እቲ ግብጻዊ ጎይትኡ ድማ ነበረ። ጎይትኡ ኸኣ እግዚኣብሔር ምስኡ ከም ዘሎ፣ ንሱ ዝገበሮ ኩሉ ድማ እግዚኣብሔር ኣብ ኢዱ ከም ዘስልጠሉ ረኣየ። ዮሴፍ ከኣ ኣብ ቅድሚኡ ሞጎስ ረኸበ። ኣብ ቅድሚኡ ሞጎስ ረኸበ፣ የገልግል እውን ነበረ። ሃሌሉያ። ኣዛዚ ቤቱ ገበሮ። ዘለዎ ኩሉ ኸኣ ኣብ ኢዱ ሃቦ። 21 ሓደ ሰብ ከሎ ይቐጽላ። ኣብኣ ከለኹም ጥቕሲ 21። ሃሌሉያ። ጥቕሲ 21 ኣብኣ ከለኹም። 39 ጥቕሲ 21። ሕራይ። እግዚኣብሄር ግና ምስ ዮሴፍ ነበረ፣ ምሕረት ድማ ገበረሉ። ኣብ ቅድሚ እቲ ሓለቓ ቤት ማእሰርቲ ኸኣ ሞጎስ ሃቦ። ኣሜን። በጌታ በኢየሱስ ክርስቶስ ስም። ሃሌሉያ። ኣብዚ ቃል እዚ እንታይ ኢና ንርኢ? ሞጎስ ዝብል ቃል ኢና ንርኢ። ሕጂ እግዚኣብሔር ካብቲ ዝጥቀመሎም ነገራት ወይ ድማ ናይ እግዚኣብሔር ኣሰራርሓ ዝሰርሓሉ ስርሓት ሞጎስ ዝበሃል ኣሰራርሓ ኣለዎ እግዚኣብሔር። ሞጎስ ማለት ከዓ ናትካ ነገር ዘይብሉ፣ ናትካ ስራሕ ዘይብሉ፣ ንስኻ ዘየለኻሉ፣ ግን እግዚኣብሔር እንታይ ይገብር? ንሱ ሞጎስ ይበካ። ኣብ ቅድሚ ሰባት ተቐባልነት፣ ኣብ ቅድሚ ሰባት ተፈታውነት፣ ኩሉ ትዓዮ ዘበለ ይሰልጠካ። ሽዑ ምስ ሰለጠካ እቶም ሰባት ይዕዘቡ፣ ኣምላኽ ምሳኻ ከም ዘሎ ይርእዩ። ስለዚ እግዚኣብሔር ሞጎስ ኣብ ቅድሚ ሰብ ይኹን ኣብ ቅድሚ እግዚኣብሔር ትረክብ ማለት እዩ። ሃሌሉያ። ዮሴፍ ድማ ኣብዚ ቦታ እዚ ክንሪኦ ከለና ታሪክ ናይ ዮሴፍ፣ እንሆ ኣምላኽ ምስኡ ነበረ ይብል። ሃሌሉያ። ኣምላኽ ምስኡ ነበረ ይብል። ዕይኡ ዝሰልጠሉ ሰብ ከዓ ነበረ ይብል። ሃሌሉያ። ስለዚ ከም ዝበሎ ጥቓኹም ዘሎ ሰብ ሞጎስ በልዎ። ሃሌሉያ። ዕዮኻ የስልጥ ይበልዎ። ሃሌሉያ። ሞጎስ ዕዮኻ የስልጥ እዩ። ሃሌሉያ። ስለዚ ዕይኡ ዝሰልጠሉ ሰብኣይ ነበረ። ሃሌሉያ። ሞጎስ ዝበዝሓሉ ሰብ ነበረ። ኣምላኽ ከዓ ምስኡ ነበረ። ሃሌሉያ። ስለዚ ሞጎስ እንታይ እዩ? ንስኻ ዘየለኻሉ ነገር፣ ናትካ ጸሎት ወይ ናትካ ክርስትያን ምዃን እውን ጥራይ ዘይኮነ፣ ንስኻ ትገብሮም ዘበለ ዘየለ ካብ እግዚኣብሔር ፌቨር ትረክብ ማለት እዩ። ካብ እግዚኣብሔር ፌቨር። ሞጎስ ምስ ጸጋ ይተሓሓዝ እዩ። ሞጎስ ምስ ምሕረት ይተሓሓዝ እዩ። እግዚኣብሔር ምሕረት ገበረልና ይብል። እግዚኣብሔር ረዲእና ጸግኡ በዝሓልና ይብል። ኣብዚ ከዓ ሞጎስ ይብል ኣሎ። ሃሌሉያ። ስለዚ ሞጎስ እንታይ እዩ? እግዚኣብሔር ምሳኻ ኩሉ ከሎ፣ እኖ እግዚኣብሔር ምህላው ጥራይ ናትካ ነገር እንታይ እዩ ተራእየና? ኩሉ ነገርካ ይኸይድ፣ ባዕሉ ይጓዓዝ። ዝዓበየ ንሓና ሞጎስ እንታይ እዩ ረኺብናዮ ዘለና ሞጎስ ኢልኩም? ኢየሱስ ብምርካብ። ከምኡ እስከ በሎ፣ ዝዓበየ ረኺብካዮ ዘለኻ ሞጎስ ኢየሱስ ብምርካብካ በሎ፣ ብምድሓንካ በሎ፣ ናይ ኢየሱስ ምዃንካ በሎ፣ ኢየሱስ ምሳኻ ስለ ዘሎ በሎ። ሃሌሉያ። ሞጎስ ብምርካብና፣ ኢየሱስ ንዓና ብምውሃቡ ሞጎስ ረኺብና ኣለና። ሃሌሉያ። ካብ እግዚኣብሔር ኣቦ ካብ ሰማይ ተላኢኹ ኢየሱስ ንዓና ናባና ብምምፅኡ ሞጎስ፣ ብሓፂሩ ክርስትያን ዝበሃል ህዝቢ ሞጎስ ዝረኸበ ህዝቢ እዩ። ሃሌሉያ። ዋላ እኳ ፈተናታት ተበዝሖ፣ ዋላ እኳ ጭንገፋታት ተበዝሖ፣ ዋላ እኳ ናይ ፀላኢ ሕልኽላኻት ተበዝሖ፣ ክርስትያን ዘቡ ቅቡእ ማለት እዩ፣ ዝተቐብአ ማለት እዩ፣ ናይ እግዚኣብሔር ሞጎስ ዘለዎ ህዝቢ እዩ። ስለዚ ዮሴፍ ድማ ኣምላኽ ምስኡ ነበረ። ሃሌሉያ። ሞጎስ ድማ ረኸበ። ግን ዋላ ሞጎስ ረኺብካ ከለኻ ፀላኢ ኩሉ ግዜ ምሳኻ ኣብ ከባቢኻ ዕግርግር ይብል እዩ። ጭንገፋታት ዕግርግር ይብል። ነቲ ሞጎስካ ከጥፍእ ዝመፅእ ነገር ኣሎ። ንዓኻ ሕልኽልኽ ኣቢሉ ንድሕሪት ክጎተካ ዝደሊ ኣማሌቅ ኣሎ። ከጥፍኣካ ዝደሊ ነገራት ኣሎ። ኣብዚ ቤት ጶጢፋር እንከሎ ዮሴፍ ብሰበይቲ ጶጢፋር እንሆ ክፍተን ከሎ ንርኢ። ሃሌሉያ። ግን ሕጂ እውን ኣብ ዮሴፍ ሞጎስ ስለ ዝነበረ ናይ ሰይቲ ጶጢፋር ነገር ስዒሩ ክሰግር ከሎ ንሪኦ። ሃሌሉያ። ስለዚ ሞጎስ ሕጂ እውን የስግር እዩ እስከ በሉ ሃሌሉያ። ሞጎስ የስግር ይበሉ ሃሌሉያ። ሞጎስ የጥሕስ እዩ እስከ በሉ ሃሌሉያ። ሃሌሉያ። በዚ ምኽንያት እዚ ግን ብዘይገበሩ 11 ዓመት ኣብ ቤት ማእሰርቲ ክእሰር እንከሎ ልክዕ ኣምፃእ ኣቢሉ እቲ ጎይትኡ ናብ ቤት ማእሰርቲ ምስ ኣእተዎ ኣብኡ ከዓ እንታይ ገይሩ እግዚኣብሔር? ሞጎስ ሃቦ ይብለና። እታ 21 ዘንበብኩማ ሞጎስ ሃቦ ይብለና። ሃሌሉያ። እንታይ ገይርዎ? እቲ ሓለቓ ናይቶም እሱራት ፈትይዎ። ርኢ ምስ ኣበሎስ ፈትይዎ። ዋው፣ እዚ ደኣ ከመይ ዓይነት ሰብ እዩ ገለ ኢሉ ኣብ ልቡ ኣትይዎ። በኢየሱስ ክርስቶስ እግዚኣብሔር ኣብ ልቢ ሰባት ከእትወካ ይበሉ። ሃሌሉያ። እግዚኣብሔር ኣብ ልቢ ሰባት ከእትወኪ እዩ። ሃሌሉያ። ተቐባልነትኪ ክበዝሕ እዩ። ሃሌሉያ። ተፈታውነትካ ክበዝሕ እዩ። ሃሌሉያ። ካብ ተቐባልነትካ ዝተላዕለ ነቶም ሰባት ክተድሕኖም ኢኻ በሉ። ሃሌሉያ። በጌታ በኢየሱስ ክርስቶስ ስም ኣብዚ ቦታ እዚ እንታይ ንሪኦ ሕጂ? እንደገና ኣብቲ ቤት ማእሰርቲ ምስ ከደ ኸዓ ሞጎስ ሂብዎ። እንታይ ገይሩ? ናይ ኩሎም እሱራት ሓለቓ ገይርዎ። ሃሌሉያ። ናይ ኩሎም እሱራት ሓለቓ ገይርዎ። ስለዚ እግዚኣብሔር ዝተመስገን። ሞጎስ እንታይ ይገብር መስለኩም? ሓፍ የብለካ። ሃሌሉያ። ንስኻ ብፀበባ ትሓልፍ ኣለኻ፣ ንስኻ ብማእሰርቲ ትሓልፍ ኣለኻ፣ ንስኻ ብጭንቀት ትሓልፍ ኣለኻ፣ ንስኻ ብፈተና ትሓልፍ ኣለኻ። ሞጎስ ግን እንታይ ይገብር? ሓፍ። ካብቲ ቤት ማእሰርቲ እንታይ ገይሩ? ሓፍ። ፀላኢ ኣሲረዮ ክብል ከሎ ጎይታ በቲ መገዲ የዳልወልካ። መፈንጠራ ተበትከ ንሕና እውን ኣምለጥና ኢልካ ትዝምር ሽዑ። ሃሌሉያ። ስለዚ ኩሉ ግዜ ሞጎስ፣ ናይ እግዚኣብሔር ሞጎስ ሓፍ የብል እዩ። ሃሌሉያ። ስለዚ ናይ ዮሴፍ ህይወት ክንርኢ ከለና ናይ ሞጎስ ህይወት እዩ ነይሩ። ሃሌሉያ። ዋላ ካብቲ ጉድጓድ የእትዮሞ፣ ካብ ጉድጓድ የእትዮም ኣውፂኦም ክሳዕ ቤተ መንግስቲ ዝኣቱ ሞጎስ እዩ። ዮሴፍ ዝገበሮ ነገር ወላ ሓደ ነገር የለን። ካብ ዘገርመኩም ሕልሚ እዩ ሓሊሙ። ሕልሚ ሓሊሙ፣ ሕልሚ ፈቲሑ ፕራይም ሚኒስተር ኮይኑ። ሞጎስ ኣምፅእ ኣቢሉ ስፕሪንግ እዩ ሞጎስ። ከም ስፕሪንግ ሪኢኹም ኣሎ። ስፕሪንግ ሓፍ ኣቢሉ ኣብ ገለ ደርቢ ይሓድገካ። ኣብ ክብሪ የእትወካ። ዘይግባኣካ ቦታ ከመይ ኢለ ኣብዚ ቦታ እዚ መፅየ ትብል ንስኻ ንባዕልኻ። ሞጎስ። ስለዚ ሞጎስ በኢየሱስ ክርስቶስ ስም ሞጎስ። ሃሌሉያ። በዚ ምኽንያት ናይ ዮሴፍ ሞጎስ ክንሪኦ ከለና፣ ሃሌሉያ፣ እንደገና ሃሌሉያ፣ እግዚኣብሔር ከዓ ሕልሚ ሂብዎ። እቲ ንጉስ ሓሊሙ፣ ድሕሪኡ እንደገና እንታይ ኮይኑ? ሃሌሉያ፣ ነቲ ሕልሚ ፈቲሕዎ። ድሕሪኡ እንታይ ገይርዎ? ሃሌሉያ፣ ከምዚ ዝበለ ሰብ ከማኻ መንፈስ ኣምላኽ ዘለዎ ኣይንረክብን ኢና እሞ ንስኻ ንመንግስተይ ግዝኣያ እዩ። ሃሌሉያ። ሞጎስ ከምኡ እዩ ዝገብር። እስከ ከም ዘሎ ሞጎስ ገዛኢ እዩ ዝገብር በሉ። ሃሌሉያ። ሞጎስ ገዢ ያደርጋል በኢየሱስ ስም። ሞጎስ ገዛኢ ይገብር። ሃሌሉያ። ኣብ ቤትካ ሞጎስ ክበዝሕ በሉ። ሃሌሉያ። ኣብ ህይወትካ ሞጎስ ክበዝሕ በሉ እስከ። ሃሌሉያ። በኢየሱስ እግዚኣብሔር ክልእኸካ እዩ እስከ በሉ። ሃሌሉያ። እግዚኣብሔር ይልክሃል በሉ። ሃሌሉያ። ሃሌሉያ። ከምቲ ንዮሴፍ ካብ ቤተሰቡ ኣውፂኡ ንግብፂ ንብዙሓት ሰባት ዘድሓነ፣ ከምኡ ኸዓ ንዓኻ እግዚኣብሔር ንብዙሓት ሰባት ንምድሓን ክልእኸካ ይበሎ። ንምድሓን ዝኣምን ኣሜን ይበል። ሃሌሉያ። ንምድሓን ሰባት ክልእኸካ ይበሎ። ሃሌሉያ። ንብዙሓት ህዝብታት ክተድሕን ኢኻ በልዎ። ንብዙሓት ህዝብታት ክተድሕን ኢኻ በልዎ። ንቤተሰብካ ክተድሕን ኢኻ በልዎ። ሃሌሉያ። ኣነ ትንቢታዊ ቃል እናተዛረብኩ እየ ዝኸይድ ዘለኹ። ክኸውን እዩ። ዝሓለፈ ሓፍተይ ኣብ ዝሃለኸ ኣተሉ ትኽእል ይርእየኪ ኣለኹ። እንዳፀለና ከለና ተለዓላ እታ ኸረን፣ ተለዓላ እታ ኸረን እንዳበልና ትፅሊ ነይራ ሓፍትና። እንዳፀለየት ኮላ ከረነ ኢላ ነቲ ኸረና ዘኪራ ምስ ተዛረበቶ እቲ ኸረና ከም ዝተፈትሐ ደዊላ ነጊራኒ። ጎይታ ይባርካ። ስለ ምስክርና ሕጂ እውን ይባርካ ኣለኹ። ሃሌሉያ። ክግበር ከሎ ናይ እግዚኣብሔር ስራሕ ክንሪኦ ኣለና፣ ክንኣምኖ ኣለና። ሓደ እቲ ቃል ዝዝረብ ዘሎ ከዓ በኢየሱስ ክርስቶስ ዝኸውን ቃል እዩ። ትንቢታዊ ቃል ኣሎ። እቲ ቃል እንዳተዘርበ ኣሜን ዝብል ይኾን ኣሎ። ሃሌሉያ። ንኸረን ከዓ ኣዘራርቦ ንሒሉ ነቲ ንዓኻ ዘጨንቐካ ዘሎ እንድሕር ተዘራርቦ ኣለኻ ኮንካ ሕራይ እሺ ኢሉ ክሰግደልካ ይኽእል። ስለዚ በኢየሱስ ክርስቶስ ስም ንምድሓን ክትኮን ይኽበላ። ንምድሓን ክትከውን ይኻበላ። እግዚኣብሔር ንምድሓን ክልእኸካ ይበሎ። እግዚኣብሔር ንምድሓን ክልእኸኪ እዩ። ንስድራ ቤት ክትወርሲ ክገብረኪ እዩ። ዮሴፍ ንስድራ ቤቱ ንምድሓን ካብ ጥሜት ካብ ሞት ከም ዘድሓኖም ንስኻ ንስድራ ቤትካ ክተድሕኖም ኢኻ በልዎ። ሃሌሉያ። ንቤተሰብካ ክተድሕኖም ኢኻ በልዎ። ንሃገርካ ክተድሕን ኢኻ በልዎ። ንምድርካ ክተድሕን ኢኻ በልዎ። ሃሌሉያ። ዮሴፍ ተላኢኹ፣ ሃሌሉያ፣ ንስድራ ቤቱ ን70 ነፍሳት፣ ሃሌሉያ፣ ኣድሒንዎም እዩ። በጌታ በኢየሱስ ንምድሓን ክትኮኑ ኢኹም። እግዚኣብሔር ክልእኸኩም እዩ። ሃሌሉያ። ከም ዮሴፍ ልኢኹ ካብ ገዝኡ ውፅኡ። ንሱ ሽግር መከራ ማእሰርቲ እዩ ነይሩ። ግና ኸ እግዚኣብሔር እታ ናቱ ኣየር ትፍጥን ነይራ። እታ ናቱ ኣየር ናብ ግብፂ ክትዓርፍ ሞ ንዮሴፍ ፕራይም ሚኒስተር ክገብሮ እግዚኣብሔር ይቐልጥፍ ነይሩ። ሃሌሉያ። ስለዚ እግዚኣብሔር ብሞገስ ከውፃካ ይበሉ። ሃሌሉያ። ኣነ ይእውጅ ኣለኹ። ትንቢታዊ ቃል እንዳተዛረብኩ እየ ዝእውጅ ኣለኹ። ኣብ መንጎ እውን ክንፅሊ እውን ንኽእል ኢና። ሃሌሉያ። መንፈስ ቅዱስ ኣብዚ ጉባኤ ኣሎ። ሃሌሉያ። ንሕና ንዛረብ ናይ እምነት ስራሕ፣ መገድና ናይ እምነት ስራሕ እዩ። ሃሌሉያ። ቃልና ምእዋጅ እዩ። ሃሌሉያ። ክንእውጅ ከለና ክኸውን እዩ። ሃሌሉያ። እምነት ምዝራብ እዩ። ሃሌሉያ። ሬባሻ ካቶላባስ። ኣብዚ እንታይ ኢና ንርኢ ናይ ዮሴፍ? ሃሌሉያ። ሃሌሉያ። ብሞገስ ክወፅእ ከሎ ንሪኦ። ብሞገስ፣ ሃሌሉያ፣ ናብ ፕራይም ሚኒስተር ክኸይድ ከሎ ንሪኦ። ሃሌሉያ። ስለዚ ሞገስ ኣብዚ ዘለናዮ ዘመን፣ ሃሌሉያ፣ ከም ዝበልኩኹም ብፀጋ ምስ ፀጋ ይተኣሳሰር እዩ። ኣብ ብሉይ ኪዳን ሞገስ ይብሎ፣ ኣብ ሓድሽ ኪዳን ከዓ ፀጋ እዩ ዝብሎ ዘሎ። ግን እዚ ሞገስ ከዓ ፍልይ ዝበለ እዩ። ሃሌሉያ። ብቅፅበት ዓይኒ፣ ብፍጥነት ዓይኒ ሓፍ ዘብል እዩ። እዚ ናይ እግዚኣብሔር ኣሰራርሓ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ሎማዓንቲ፣ ሃሌሉያ፣ ሎማዓንቲ ብሞገስ ትወፅእ ነፍሲ ኣላ። ሃሌሉያ። ሎማዓንቲ ብሞገስ ትወፅእ ነፍሲ ኣላ። ሃሌሉያ። ሎማዓንቲ ነገራታ ብሞገስ ዝቕልጥፍ ነፍሲ ኣላ። ሃሌሉያ። ኣሜን ዝብል ኣሜን ይበል። ሎማዓንቲ ነገራታ ብሞገስ ትወፅእ ነፍሲ ኣላ። ሃሌሉያ። ተዓፅዩ ዝነበረ ናይ 10 ዓመት ዝፍትሓላ ነፍሲ ኣላ። ሃሌሉያ። ኣነ እውጅ ኣለኹ። ኣነ እውጅ ኣለኹ። ሃሌሉያ። ብሞገስ ትወፅእ ኣላ ሓንቲ ነፍሲ። ብሞገስ ትወፅእ ኣላ ሓንቲ ነፍሲ። ናይ 10 ዓመት ተዓፅዩ ዝነበረ ነገራታ ይኽፈት ኣሎ። ሃሌሉያ። ማዕፆታት ይኽፈተላ ኣሎ ንሓንቲ ነፍሲ። ብሞገስ እዩ። ሃሌሉያ። ብፀሎት ኣይኮነን፣ ብፆም ኣይኮነን። ብሞገስ ሓንቲ ነፍሲ ናይ 10 ዓመት ነገራ ይፍታሕ ኣሎ። ሃሌሉያ። ሰማይ ይኽፈተላ ኣሎ። ሃሌሉያ። ተዓፅዩ ዝነበረ ማዕፆታት ይኽፈተላ ኣሎ። ኣስተውዕሉ። ሃሌሉያ። ኣስተውዕሉ። ሃሌሉያ። ዓመት ዘቑፀረ፣ ዘመን ዘቑፀረ፣ ብግዜ ዝኸደ ነገር ይፍታሕ ኣሎ። ንሓንቲ ነፍሲ ይፍታሕ ኣሎ። ኣሜን ዝብል ኣሜን ይበላ። ለአንድ ነፍስ ሆነላታል ዛሬ በኢየሱስ ክርስቶስ ስም። ሃሌሉያ። ዝሓለፈ ከምኡ ኢለ ዛረብ ነይረ። ዶኩሜንትኩም ተዛረብዎ፣ ነገርኩም ተዛረብኩ። ሃሌሉያ። በጌታ በኢየሱስ ክርስቶስ ስም ኣብዚ ናይ ዮሴፍ ምስ ወዳእና፣ ሃሌሉያ፣ ከምቲ ዝበልናዮ ሞጎስ ማለት ተቐባልነት፣ ተፈታውነት፣ ዕዮኻ ምስላጥ። ስኻ የለኻን ኣብዚ ነገር እዚ፣ እግዚኣብሔር እዩ ዘሎ ኣብዚ ነገር እዚ። ሃሌሉያ። ሓደ ሰብ የንብበለይ ናብ መዝሙር ዳዊት 106፣ ሃሌሉያ፣ ካብ 45፣ ሃሌሉያ፣ ክሳዕ 46 የንብበለይ ሓደ ሰብ። ቀልጠፍ ቀልጠፍ ኢልኩም ማይክሮፎን ክህበኩም ካብ ፅቡቅ ይመስለኒ። መዝሙር ዳዊት 106 ካብ 45 የንብበለይ ሓደ ሰብ። ሃሌሉያ። ሻንዳራራቡስ። ሓደ ሰብ 46 እዩ? ኣብ ወንጌል። እሺ፣ ኢየሱስ ክርስቶስ። ኣብ ቅድሚ እግዚኣብሔር፣ ኣብ ቅድሚ ኩሎም ማረኽቶም ከኣ ሞገስ ሃቦም። ወይ እግዚኣብሔር ኣምላኽና፣ ቅዱስ ስምካ ክንውድሶ፣ ብምስጋናኻ እውን ክንምካሕሲ ኣናግፈናን ካብ ማእከል ኣህዛብ ኣክበና። ክንደይ ተብያለ? 46። ካብ 45። ኦኬ። ንኺድ ድማ፣ ንኺዳኑ ድማ ዘከረሎም፣ ብመጠን ብዝሒ ሳህሉ እውን ራሕራሓሎም፣ ኣብ ቅድሚ ኩሎም ማረኽቶም ከኣ ሞገስ ሃቦም። እግዚኣብሔር ይመስገን። ሕራይ እግዚኣብሔር የተመሰገነ ይኹን። ክብሪ ንእግዚኣብሔር ይኹን። ኣብዚ ነገር እዚ እንታይ ኢና ንርዳእ ዘለና? ናይ እስራኤላውያን ሞጎስ ከዓ ትርኢኻ። እስራኤላውያን እንታይ ኮይኖም ነይሮም? ተማሪኾም ነይሮም። ኣብ ባቢሎን ተማሪኾም ነይሮም። ኣብ ብዙሕ ሃገራት እውን ፋሕፋሕ ኢሎም ነይሮም። ግን እግዚኣብሔር ንኺዳኑ ዘኪሩ ይብለና። ንኺዳኑ ዘኪሩ እንታይ ለቐቐ? ሞጎስ ለቐቐ ይብለና። ሃሌሉያ። ሞጎስ ለቐቐሎም ይብል። ንኺዳኑ ዘኪሩስ ሞጎስ ለቐቐሎም ይብል። ኣብ ቅድሚኦም ዝማረኽቶም ከ? ሃሌሉያ። ሞጎስ ሂብዎም። ሞጎስ ሂቡ ከም ናይ እስራኤል ኣምላኽ ኣብ ምድሪ የለን ክሳዕ ዝብሉ ወእግዚኣብሔር ስራሕካ ተኣምር እዩ፣ ግብርታትካ ፍርዲ እዩ፣ ነቶም ተዓብዮም ዝኸዱ ክተዋርዶም ትኽእል ኢኻ ኢሉ ንጉስ ነበከደንጾር እንታይ ኮይኑ ክዋረድ ከሎ ንርኢ። በዓል ዳንኤል ከኣ ሓፍ ክብሉ ከለዉ ንርኢ። ሃሌሉያ! እግዚኣብሔር ንዳንኤል ዝገበረሉ ሞጎስ፣ እግዚኣብሔር ንእስራኤላውያን ዝገበረሎም ሞጎስ ንርኢ። ሃሌሉያ! እግዚኣብሔር ዝተመስገነ ይኹን። መጽሓፍ ሩት 2:10፣ 2:10 ኣሎ። ሃሌሉያ! ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክነሰይሲ ንኣይ ክትፈልጠኒ ብምንታይ ኣብ ቅድሜኻ ሞጎስ ረኸብኩ? በለቶ። ኣሜን። እግዚኣብሔር ዝተመስገነ ይኹን። ሃሌሉያ። ኦኬ፣ እግዚኣብሔር ዝተመስገነ ይኹን። ኣብዚ ናይ ሩት ክንሪኦ ከለና ኸዓ፣ ሃሌሉያ፣ ብሩኻት ኣሕዋተይ፣ እግዚኣብሔር ቃል ይሰድድ እዩ። ነቲ ቃል እመንዎ፣ ነቲ ቃል ኣውጅዎ። ሩት ከኣ ኣብዚ እንታይ ኢና ንሪኣ? ሃሌሉያ። ንናዕሚ ቆሪጻ ምስ ሰዓበታ፣ ምሳኺ ክኸይድ እየ፣ ኣምላኪ ኣምላኸይ እዩ፣ ኣብ ትሓድርሉ ሓድር፣ ህዝብኺ ህዝበይ ኢላ ቆሪጻ ምስ ከደት፣ ኣብ እስራኤል ምስ ኣተወት፣ ድሕሪኡ ንናዕሚ እንታይ ትብላ? ኣነስ እኮ ሞጎስ ዝረኽበሉ ሰብ ረኺበስ ክልምን ክኸይድ እየ ትብላ እሞ ትወጽእ። ኣብ ሓደ ግራት፣ ሽዑ ግዜ ዓጺድ እዩ ነይሩ። ኣብ ሓደ ግራት ትመጽእ እሞ ትዓጽድ። ካብ ንጎ ክሳዕ ምሸት ወላ ሓንቲ ከይበልዐት ማይ ከይሰተየት እንዳዓጸደት ኮላ ከም ገለ ክብል፣ ዋና እታ ግራት ይሪኣ ቦዓዝ ማለት እዩ። እዚኣ መርዓት እዚኣ እንታወይቲ እያ ብሎ፣ እዚኣ ካብ ምድሪ ግብጺ ዝመጸት ሞዓባዊት እያ ይብሎ። ሽዑ፣ ኣሃ፣ ካብ ንጎ ስጋዕ ሕጂ ከምኣ ኢላ ኣላ፣ ማይ ኣይሰተየት ገለ። ሽዑ ከይዱ ጓለይ ይብላ፣ ናብዚ ቦታ እዚ ኣይትኺዲ፣ ናብዚ ቦታ እዚ ግን ኬድኪ፣ ከይቀርቡኺ ከምዚ ግበሪ ይብላ። ሽዑ ንሳ ሰንቢዳ፣ መሊስካ ኸዓ ካብዚ ማይ ስተይ፣ ካብዚ ኸዓ ከምዚ ትግበሪ ኢሉ ኩሉ ነገር የበላ። ሽዑ ንሳ ትሰግድ። እንታይ ትብሎ? ሃሌሉያ፣ ኣነ ወሰንተኛ፣ ኣነ ሞዓባዊት፣ እሞ ካብ ህዝቢ ዘይኮንኩ ስደተኛ ኮይነ መጽየ ዘለኹ፣ ንዓይ ክተጸናንዕ ሞጎስ ከመይ ኢሉ ኣብ ቅድሜኻ ረኺበ? ኢላቶ። ሽዑ ንሱ ኸዓ ተዛሪባ፣ እቲ ክትጽግዕዮ ኢልኪ መጺኺ ዘለኺ ኣምላኽ እስራኤል በኽናፉ ይሓልኺ ኢሉ ተዛሪባ፣ ንሓማትኪ ዝገበርክዮ ሰሚዐ እየ ኢሉ ተዛሪባ። ድሕሪኡ እግዚኣብሔር ዝተመስገነ ይኹን። ናይ ሩት ነገር ክንሪኦ ከለና፣ ሩት ሞጎስ ዝረኸበት ሰበይቲ እያ ነይራ። ሃሌሉያ። ካብተን ኣዴታት ሞጎስ ዝረኸበት ኣዴታት ሓንቲ እያ። ሩት እንተ ደኣ ርኢናያ ኮይና፣ ሞዓባዊት ሰበይቲ እያ፣ ወሰንተኛ ሰበይቲ እያ፣ ካብቶም ርጉማት ህዝቢ እያ፣ ዝተረግሙ ብእግዚኣብሔር ህዝቢ እያ። ግን እንታይ ጌራ ሩት? ብናታ ጭክንና፣ ብናታ ውሳኔ እንታይ ጌራ? ሃሌሉያ፣ ናብ እስራኤል መጽያ። ናብ እስራኤል ክትመጽእ እንኮላ ግን፣ ሃሌሉያ፣ እንታይ ኮይና ኣብ እስራኤል? ሞጎስ ረኺባ። እግዚኣብሔር ሞጎስ ለቂቕላ። ሃሌሉያ። ሞጎስ ክለቀላ ከሎ፣ ሃሌሉያ፣ ከመይ እንድሕር ኢልና፣ ሃሌሉያ፣ እንሆ እዚ ቦዓዝ ዝበሃል ሰብኣይ፣ ሃሌሉያ፣ ሃሌሉያ፣ ኣብ መወዳእታ ክምርዓዋ ከሎ ኢና ንርኢ። ሃሌሉያ። ሃብቲ ናይ ስድራ ቤታ ዝነበረ ክትወርሶ ከሎ ኢና ንርኢ። በዚ ግን ኣየብቅዐን። ሃሌሉያ። ሩት ክትሪኣ ከለኻ፣ ካብ ሞዓባዊት ሰበይቲ መጺኣ ኣብ ናይ ዘርኢ እስራኤል ክትኣቱ እንኮላ፣ ሩት ሓደ ዝገበረቶ እንታይ እዩ? መርገም ትውልዲ ሰይራ። ኣሜን። መርገም ትውልዲ ክትሰብር ኢኻ እስከ በሎ። ክርስቶስ ኣባኻ ብምህላው መርገም ትውልዲ ሴርካ ኣለኻ እስከ በሎ። መርገም ትውልዲ ሴርክ ኣለኺ በልዋ። ሃሌሉያ። ስለዚ ሩት ካብ ሞዓብ መጺኣ ዘርኢ እስራኤል ኣትያ መርገም ሴራ። ሃሌሉያ። መርገም ናይ ሞዓባውያን ሴራ። ሃሌሉያ። ከመይ እንድሕርኩም እዞም ህዝቢ እዚኦም ጽረ እስራኤል፣ ኣንጻር እስራኤል፣ ጠንቆልቲ፣ ደገምቲ፣ ማርተኛታት፣ ነቲ ኣምላኽ እስራኤል ዘይፈልጡ፣ ጣዖት ዘምልኹ ዝነበሩ ህዝቢ፣ ኣጥፍኣዮም ዝተባሃሉ ህዝቢ፣ ሞዓባዊት ሰበይቲ ኣብ ዘርኢ እስራኤል ኣትያ። በኢየሱስ ክርስቶስ ስም ናይ ትውልዲ መርገም ሰባር ይግበርኩም። ከምኡ በሎ፣ በኢየሱስ ናይ ትውልድኻ መርገም ሰባር ይግበርካ በሎ። ሃሌሉያ። ናይ ትውልድኻ መርገም ሰባር ይግበርካ በሎ። ሃሌሉያ። ሃሌሉያ። እዚ ጥራይ ኣይኮነን። ሃሌሉያ። ናይ ሩት ክትሪኦ ከለኻ፣ ሃሌሉያ፣ 10 ዓመት መኻንነት ነይርዋ። ሰብኣያ ምስ ሞተ፣ ቅድሚኡ ዋላ ቅድሚኡ እውን ኣይወለደትን ነይራ። 10 ዓመት ግን ብዘይ ውላድ እያ ነይራ። እግዚኣብሔር ዝተመስገን። ምስ ተመርዓወት ድሕሪ 10 ዓመት ኢዮቤድ ዝበሃል ወዲ ወሊዳ። ሃሌሉያ። በዚ ኸዓ ሩት እንታይ ገይራ? ናይ መኻንነት መንፈስ ሴራቶ። ሃሌሉያ። ናይ መኻንነት መንፈስ ክትሰብር ኢኻ በልዎ። ሃሌሉያ። ናይ መኻንነት መንፈስ ክትሰብር ኢኻ በልዎ። ሃሌሉያ። ክትፈሪ ኢኻ በልዎ። ሃሌሉያ። ኢዮቤድ ክመጽእ እዩ ንገዛኻ በልዎ። ኢዮቤድ ማለት ሞጎስ ማለት እዩ። ሃሌሉያ። ኢዮቤድ ሞጎስ ክመጽእ እዩ ናብ ገዛኻ። ኢዮቤድ ሞጎስ ክመጽእ እዩ ናብ ገዛኻ በልዎ። ሃሌሉያ። ስለዚ መኻንነት ሴራ በኢየሱስ ክርስቶስ ስም። በዚ ምኽንያት እዚ ናይ ሩት ሞጎስ ተሪእና፣ እዚ እውን ኣየብቅዕን። ከምቲ ትፈልጥዎ ታሪኽ ኣብ ናይ ክርስቶስ ዘርኢ ኣትያ ኣላ። ሞጎስ ሓፍ የብል እዩ በልዎ እስከ። ሞጎስ ሓፍ የብል እስከ በልዎ። ሃሌሉያ። ናትካ ነገር ግን የብሉን በልዎ። ሃሌሉያ። ካባኻ ግን የለን በልዎ። ሃሌሉያ። ንስኻ ትሰርሖ ነገር ግን የለን በልዎ። ሃሌሉያ። ናይ እግዚኣብሔር ፌቨር እዩ በልዎ። ሃሌሉያ። እግዚኣብሔር ፈትዩ ኣብ ቤትካ ሞጎስ ክገብር፣ እግዚኣብሔር ፈትዩ ኣብ ቤትኪ ሞጎስ ክገብር፣ እግዚኣብሔር ፈትዩ ኣብዚ ቤተ ክርስቲያን ሞጎስ ክገብር። ሞጎስ፣ ሞጎስ ዝበዝሓሉ ህዝቢ ኢኹም ንስኹም። ሞጎስ ዝበዝሓልና ህዝቢ ኢና። ሃሌሉያ። ዕዮኦም ዝሰልጠሎም ህዝቢ ኢና። ሃሌሉያ፣ ሃሌሉያ። በዚ ምኽንያት እዚ እንታይ ኢና ንርኢ ዘለና? ናይ ሩት ህይወት ናይ ሞጎስ ህይወት እዩ ነይሩ። ኣይገርመኩምን? ከምኡ ናይ በዓል ዳዊት እንድሕር ርኢና፣ ሕጂ ዳዊት ተቐቢኡ እንተ ደኣ ርኢኹሞ ኮይንኩም፣ ናይ ዳዊት ኩሉ ህይወቱ ከማን ናይ ሞጎስ ህይወት እዩ። ግደፎ፣ ዳዊት እንተ ርኢኹም ኣብ ናይ ዘርኢ ክርስቶስ እዩ ኣትዩ ዘሎ። ማርያምሲ ካብ ዘርኢ ዳዊት እያ። እቲ ናይ ይሁዳ ኣንበሳ ካብ ዘርኢ ዳዊት ዝኾነ ከመይ ዓይነት ክብሪ እዩ? ከመይ ዓይነት ሞጎስ እዩ? ሞጎስ ከምዚ እዩ። ሞጎስ ሓፍ የብል እዩ። ሃሌሉያ። ሞጎስ ንላዕሊ እዩ ዝወስድ። ስቕ ኢሉ በቃ ንላዕሊ በቃ ሓፍ የብለካ። ናትካ ነገር የብሉን። ናትካ ትቆጽሮ ነገር፣ ዝሓለፈ ግዜ ናይ 40 መዓልቲ ጾምን ጸሎትን ጸገረ፣ ዝሓለፈ ግዜ ገጽ እግዚኣብሔር ደልየ፣ ዝሓለፈ ግዜ ከምዚ፣ ኖ፣ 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 ኖ። ሞጎስ እግዚኣብሔር ኣብ ህይወትኪ ኣሎ። ኣውጅዮ በኢየሱስ ስም። ሞጎስ እግዚኣብሔር ኣብ ህይወትካ ኣሎ። ኣውጆ በኢየሱስ ክርስቶስ ስም። ብሞጎስ ክትወጽእ ኢኻ በልዎ። ሃሌሉያ። ብሞጎስ ክትወጽእ ኢኺ በልዎ። ሃሌሉያ፣ ሃሌሉያ። ሞጎስ ከምዚ ዝገብር። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። መጽሓፍ ኣስቴር ኣንብብለይ እስኮ። ሃሌሉያ። መጽሓፍ ኣስቴር፣ ሃሌሉያ፣ ምዕራፍ 2 ካብ 17 ኣንብብለይ እስኮ። ካብ 16 ክሳብ 17። ሽም የሱስ። ንኣስቴር ድማ ብሳብዐይቲ ወርሒ፣ ንሳ ኸኣ ወርሒ ጤቤት፣ ብሳብዐይቲ ዓመት መንግስቱ ኣብ ንጉስ ኣሓሽዌሮስ ኣብ ቤት ንጉስ ወሰድዋ፣ ናብ ቤት ንጉስ ወሰድዋ። ንጉስ ድማ ንኣስቴር ካብ ኩለን እተን ኣንስቲ ኣብሊጹ ፈተዋ። ኣብ ቅድሚ ዓይኑ ኸኣ ሓለፋ ኩለን እተን ደናግል ሞገስን ፍቕርን ረኸበት። ኣብ ርእሳ እውን ዘውዲ መንግስቲ ደፍኣላ። ኣሜን። ኣብ ክንዲ ዋሽቲ ድማ ኣንገሳ። ኣሜን። እስከ ዕልል በሉ እስኮ። ዕልል እስኮ በሉ። መን እያ ነጊሳ ዘላ? እታ ሓንቲ ኸ ነጊሳ ዘላ? ዋሽቲ። ዋሽቲ ኮነትን። ደሓን ቤተ ክርስቲያን ነጊሳ ኣላ። ማሕበር ኣምላኽ ነጊሳ ኣላ። ማሕበር ኣምላኽ ዘውዲ ተደፊእላ ኣሎ በሉ እስኮ። ማሕበር ኣምላኽ ዘውዲ ተደፊእላ ኣሎ በሉ እስኮ። ማሕበር ኣምላኽ ዘውዲ ተደፊእላ ኣሎ በሉ። ኣውጁ፣ ኣውጁ። ማሕበር ኣምላኽ ፍቕሪ ረኺባ ኣላ በሉ። ሃሌሉያ። ማሕበር ኣምላኽ ዘውዲ ተደፊእላ ኣሎ በሉ። ሃሌሉያ። ንስኻ ኣብታ ማሕበር ኣምላኽ ስለ ዘለኻ ሞጎስ ኣለካ በልዎ። ሃሌሉያ። ንስኺ ማሕበር ኣምላኽ ስለ ዘለኺ ሞጎስ ኣሎ ኣብ ቤትኪ በልዎ። ሃሌሉያ፣ ሃሌሉያ። ኣስቴር ተደኣ ርኢናያ፣ ኣብ ታሪኽ ህይወታ ተደኣ ርኢና፣ ታሪኽ ህይወታ ዘኽታም ምስ ሓወቦኣ ማርዶካይ ዝዓበየት እያ። ሃሌሉያ። እዛ ሰብ እዚኣ ብዝኽትምና ኣቦን ኣደን ዘይብላ ከምዚ ኢላ ካብ ድኻ ስድራ ቤት ኣብ ንእሽትለይ ገዛ ዝዓበየት እያ። እግዚኣብሔር ግን እነስኮ ኢሉ ማርዶካይ ትወዳደር እስከ እዛ ጓል ሓወይ ኢሉ ምስ ኣወዳደራ፣ ብርግጽ ኣምላኽ እስራኤል ንእስራኤላውያን ኣብ ዝኸድዎ እዩ ሞጎስ ዝህቦም ነይሩ ክትፈልጡ። ምስኦም ስለ ዝነበረ ኣምላኽ እስራኤል ኣብ ዝኸድዎ ሞጎስ ይህቦም ነይሩ። ስለዚ ክርስቶስ ምሳኻ ስለ ዘሎ በልዎ። ሃሌሉያ። ሞጎስ ኣይፍለየካን እዩ በልዎ። ሞጎስ ኣይፍለየካን እዩ። ሃሌሉያ። ጸላኢ እንተጉባዕብዐ በልዎ። ሃሌሉያ። ኣብ ዙርያኻ እንተዘረ በልዎ። ሃሌሉያ። እቲ ጠሓሲ ጥሒሱ ኣሎ በልዎ። ሃሌሉያ። ንስኻ ኸኣ ጥሒስካ ክትወጽእ ኢኻ በልዎ። ብሞጎስ ክትወጽእ ኢኻ በልዎ። ሃሌሉያ። ሞጎስ ኣብ ልዕሌኻ ኣሎ በልዎ። ሃሌሉያ። ፌቨር ኣሎ ኣብ ልዕሌኻ በልዎ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ናህና ስራሕ የብሉን ሞጎስ ብሩኻት። ክርድኣና ኣሎ ስብከት እዚ ንዓይ ዝሰብኮ ዘለኹ መጀመርያ። ንኻልኦት ዝኾነ ንዓይ ይሰብኮ ኣለኹ። በቃ ሞጎስ ኣብ ልዕለይ ከም ዘሎ ይኣምኖ ኣለኹ፣ ይርድኦ ኣለኹ ሞጎስ። ኖ፣ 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 ይርድኦ ኣለኹ ሞጎስ። ሓፍ ዘብል ናይ እግዚኣብሔር ሞጎስ። ነዚኣቶም እግዚኣብሔር ዓብዪ ግብሪ ገበረሎም። ነዚኣቶም እግዚኣብሔር ዓብዪ ግብሪ ገበረሎም። ነዚ ዓብዪ ግብሪ ገበረሉ እስከ በሎ ንጥራኹም ዘሎ። ነዚ ሰብ እዚስ ዓብዪ ግብሪ ገበረሉ እግዚኣብሔር በልዎ። ኣነ እውን ተሓጒሰ ኣለኹ በልዎ። ሃሌሉያ። ነዛ ማሕበር ዓብዪ ነገር ግብሪ ገበረላ እግዚኣብሔር። ንሕና እውን ተሓጒስና ኣለና። ሃሌሉያ። ነዛ ማሕበር ሞጎስ በዚሑላ ኣሎ። ሃሌሉያ። ሃሌሉያ። ዕልልታ፣ ሃሌሉያ። ምስጋና፣ ሃሌሉያ። ነቲ ልዑል፣ ሃሌሉያ። ነቲ ሞጎስ ዝሃበና፣ ሃሌሉያ። ከም ንስሪ ንላዕሊ። ከም ንስሪ ንላዕሊ። እንደ ንስር ወደ ላይ። እንደ ንስር ወደ ላይ። እንደ ንስር ወደ ላይ፣ ወደ ላይ፣ ወደ ላይ። እንደ ንስር ወደ ላይ፣ ወደ ላይ፣ ወደ ላይ፣ ወደ ላይ፣ ሞጎስ እዩ ከም ዝገብር። ሃሌሉያ። ወደ ላይ፣ ወደ ላይ፣ ወደ ላይ፣ ወደ ላይ፣ ወደ ላይ። የሚታየው ሌላ ነው፣ የሚሰማው ሌላ ነው። እኔ ግን ቃሉ ሳየው አግኝቻለሁ መላ። የሚታየው ሌላ ነው፣ የሚሰማው ሌላ ነው። እኔ ግን ቃሉ ሳየው አግኝቻለሁ መላ። እንደ ንስር ወደ ላይ፣ ወደ ላይ፣ ወደ ላይ፣ እንደ ንስር ወደ ላይ፣ ወደ ላይ። ሃሌሉያ። ንላዕሊ ዘብል ሞጎስ፣ ንላዕሊ ዘብል ሞጎስ፣ ንላዕሊ ሞጎስ ዘብል። ሃሌሉያ። ስለዚ ሞጎስ እግዚኣብሔር ኣብ ማሕበር ኣምላኽ ኣሎ። ሞጎስ እግዚኣብሔር ኣብ ማእኸልና ኣሎ። ጥራይ ሓንቲ ነገር እዩ፣ ምእማን ነቲ ቃል እዩ። ሃሌሉያ። ነቲ ቃል ምቕባል እዩ። ሃሌሉያ። ነቲ ቃል ምርዳእ እዩ። ሃሌሉያ። ሃሌሉያ። እግዚኣብሔር ዝተመስገን ይኹን። ሞጎስ፣ ሃሌሉያ፣ ሃሌሉያ። ሞጎስ እግዚኣብሔር ዝበዝሓሉ ሰብ፣ ዋላ እውን ከምዚ ኢልዎ ንማርዶካይ፣ ንጉስ ከኽብሮ ዝደለየ ሰብ፣ እግዚኣብሔር ዝፈተዎ ሰብ፣ ሓፍ ከብሎ ዝደለየ ሰብ፣ ከም ዮሴፍ ከስልጠሉ ዝደለየ ሰብ። ናይ ዮሴፍ ምርቓ መን ኣሎ ዝፈልጦ? ከምዚ ኢሉ ደሓን ዮሴፍ ወደይ እዩ፣ ጨንፈራ እዩ። ከምታ ኣብ ጥቓ ወሓይዝ ማይ ዝተተኽለት እዩ። ፍሬኣ ትህብ። ዮሴፍ ወደይ ቀስተኛታት ኣጨነቑሉ፣ ብኣምላኽ ያዕቆብ ግን ሰዓሮም ይብል ቃል እግዚኣብሔር። በቲ ኣምላኽ ያዕቆብ፣ በቲ ምሳይ ዘሎ ጎይታ ንጸላእተይ ስዒረዮም እየ በሎ። ሃሌሉያ። ቀስተኛታት እኳ ከጨንቑ እንተመጹ፣ ሃሌሉያ፣ በቲ ኣምላኽ እስራኤል ምሳይ ዘሎ ጥሒሰዮም እየ። ሃሌሉያ። ሞጎስ ዝበዝሓሉ ዮሴፍ። ሓደ ሓደ ግዜ ትፈልጡ ዲኹም ኣሕዋተይ? ሃሌሉያ። ሰብ ገሊኡ ይጽዕር፣ ይሰርሕ፣ ዋላ ካምፓኒ እውን ክህልዎ ይኽእል እዩ፣ ዋላ እውን መራሒ ሃገር ክኸውን ይኽእል እዩ፣ ግን ሞጎስ የብሉ። ሞጎስ ዘይብሉ ህይወት ከም ዘሎ ፍለጥ እዩ። ጭንገፋታት ይበዝሕ። በዚ ይእክብ፣ በቲ ይብትን። ይጓዓዝ፣ ኣፍ ደገ ይኽፈተሉ። ተሸኪሙ እንዳትኸይድ ከሎኻ ኣፍ ደገ ይዕጸው። ካብ ርሑቕ ጭንገፋ ይለኣኽ። ጸላኢ ኣብታ ወሳኒ ሰዓት ክሰልጦ ከላ ይብትነሉ። ሞጎስ ዘይብሉ ሰብ ከም ዘሎ ኸኣ ንእግረ መንገደይ ክሕብረኩም እደሊ። ሞጎስ እንድሕር ዘይብሉ ኩሉ ግዜ ሰብ ኣብ ምድሪ ምንባሩ የጽልኦ እዩ። ተስፍኡ እንዳጸልመተ እዩ ዝኸይድ። ሞጎስ ዘይብሉ ህይወት ጸልማት እዩ። ስለዚ ብዙሓት ሰባት ሞጎሶም ዝተገፈፉ ሰባት ኣለዉ። እንታይ ግን እንተኢልኩም ናይ እግዚኣብሔር ህልውናን ናይ እግዚኣብሔር ምሕረትን ናይ እግዚኣብሔር ፌቨርን ስለ ዘይተረድኦም። ስለዚ ሞጎስ ግን እንታይ ይገብር? ሃሌሉያ። ጭንገፋ ይዓግት። ሃሌሉያ። ሞጎስ ግን ናይ ጸላኢ ስራሕ ኣብ ልዕሌኻ ናይ ሞት ኣዋጅ፣ ሓፍትና ሓንቶይ የሞት ደብዳቤ ተቀደሰ ኣይትብል ነይራ። ሃሌሉያ። ጸላኢ ናይ ሞት ደብዳቤ ክጽሕፍ ከሎ እግዚኣብሔር ከኣ እቲ ኣዋጅ የፍርሶ። ሃሌሉያ። ንዓኻ ብሞጎስ የውጽኣካ። እንታይ ኢሉ ዳዊት? ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤ ይፈስስ። ጽዋእኻ ክፈስስ እዩ በልዎ። ሃሌሉያ። ብሞጎስ ክትወጽእ ኢኻ በልዎ። ሃያ ናይ ሞጎስ ነገር ግን ይረዳእኻ በሎ። ናይ ፌቨር ናይ እግዚኣብሔር ይረዳእኻ በሎ። ብክእለትካ ኣይኮነን በሎ፣ ብሓይልኻ ኣይኮነን በሎ፣ ግን እግዚኣብሔር ሓፍ የብለካ ኣሎ በሎ። እግዚኣብሔር ልዕል የብለክ ኣሎ በልዎ። ሃሌሉያ። ነገርኪ የሳኽዖ ኣሎ በልዎ። ሃሌሉያ። ማዕጾታትኪ ይኽፈት ኣሎ። በልዎ፣ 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 በልዎ። ተዛረብዎ፣ ተዛረብዎ። ኣነ ኢለኩም እየ፣ እምነት ምዝራብ እዩ። ሃሌሉያ። ተዓጽዋ ኣፍ ደገኻ ይኽፈት ኣሎ በልዎ። ሃሌሉያ። ሰማይኪ ይኽፈት ኣሎ በልዎ። ሃሌሉያ። እንሆ ንዓመታት ዝተቖጸረ ነገራት ይፍታሕ ኣሎ በልዎ። ሃሌሉያ። ኣነ ኣይፈልጥን። ሃሌሉያ። ግዜ ዝወሰደ ነገር ይፍታሕ ኣሎ ሎማዓንቲ። ኣብ መንፈሳዊ ዓለም ይፍታሕ ኣሎ። እዚ ግዜ ወሲዱ እዩ። እዚ ከምዚ ኢሉ ጸላእ ተስፋ ከቑርጽ ጸንሐ። ኣብ መንፈሳዊ ዓለም መፍትሒ ይስበር ኣሎ። መፍትሒ ይስበር ኣሎ። ሃሌሉያ። ናይ ሓንቲ ሰብ መፍትሒ ይስበር ኣሎ። ናይ ሓደ ሰብ መፍትሒ ይስበር ኣሎ በኢየሱስ ክርስቶስ ስም። ቁልፎች ተሰበሩ በኢየሱስ ክርስቶስ ስም። ቁልፎች ተሰበሩ በኢየሱስ ክርስቶስ ስም። ሞገስ መጣ ቤትሽ ላይ። ሃሌሉያ። ሞገስ መጺኡ ናብ ገዛኺ። ሞገስ መጺኡ ናብ ገዛኹም። ሃሌሉያ። ሞገስ መጺኡ ናብ ገዛይ እንከላይ ንዓይ ንበየላ ኣለኹ ነፍሰይ። ሃሌሉያ። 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 እዚ ዓመት እዚ ናይ ሞገስ ዓመት ክኾነልና እዩ። ኣሜን። ብሓቂ እየ ዝብለኩም ዘለኹ። ኣሜን። እግዚኣብሔር ከምዚ ይብል፣ ብሓይሊ ኣይኮነን ብክእለት ይብል። ኣታ ዓቢ ጎቦ መን ኢኻ? ሽምኩም ኣእትውሉ እስከ። ሽምኩም ኣእትውሉ። ዝራባቤል ኣጽዕዎ ድሓን። ንስኻ ዝራባቤል ኢኻ፣ ጳውሎስ ኢኻ ንስኻ። ሽምኩም ጸውዑ። ኣታ ዓቢ ከረን በሉ። ሃሌሉያ። ጎልጎል ክትከውን ኢኻ። ሽምካ ኣትወሉ። ኣብ ቅድሚ ፍረዝጊ ኣብ ሽምኩም ኣትውሉ። ጎልጎል ክትከውን ኢኻ በሎ። ጎልጎል ክትከውን ኢኻ ኣታ ዓቢ ጎቦ። ተዛረቦ ነቲ ጎቦ፣ ተዛረቦ ነቲ ጎቦ፣ ተዛረቦ ኣታ ጎቦ ቅድመይ ተገቲርካ ዘለኻ በሎ። ተዛረቦ በኢየሱስ ስም። ጎልጎል ክትከውን ኢኻ በሎ። አንተ ተራራ ሆይ፣ አንተ ተራራ ሆይ፣ ደልዳላ ሜዳ ትሆናለህ በፊቴ በሉት። ደልዳላ ሜዳ ትሆናለህ በፊቴ። በፊቴ ላይ ደልዳላ ሜዳ ትሆናለህ። በኃይል አይደለም፣ በችሎታ አይደለም፣ በመንፈሴ ይላል እግዚአብሔር። ሃሌሉያ። ናይ እግዚኣብሔር መንፈስ ኣብ ልዕሌኻ ይመጽእ ኣሎ በሉ። ሃሌሉያ። ከም በልዎ፣ ናይ እግዚኣብሔር መንፈስ ኣብ ልዕሌኻ ይመጽእ ኣሎ። ሃሌሉያ። ዝቕድሰካ መንፈስ ይመጽእ ኣሎ በሉ። ሃሌሉያ። ዝቕድሰካ ሓዊ ይመጽእ ኣሎ በሉ። ሃሌሉያ። ብሞገስ ትወጽእ ኣለኻ በሉ። ሃሌሉያ። ፍለጥዎ ኢኹም። ብድሕሪ ዮሴፍ ናይ እግዚኣብሔር መንፈስ ነይሩ ይኹን። ሓደ ሓደ ግዜ ሞገስ ምሳኻ ተፈታውነት፣ ተደላይነት፣ ዋላ ሰብ ምስ ረኣየካ ኣብ ልቡ ክትኣትዎ ከላ፣ ብድሕሬኻ ገለ ነገር ኣሎ። ጳውሎስ ከምኡ ኢሉ፣ ብድሕረይ ገለ ነገር ኣሎ ኢሉ። ስለዚ ሎማዓንቲ፣ ሃሌሉያ፣ 2026 ኣዊጅና ክንወጽእ ኢና ገና። እዛ ዓመት እዚኣ ናይ ሞገስ ዓመት ክትኮነልና እያ። ሃሌሉያ። ናይ ጻዕሪ፣ ናይ ሃለኽለኽ፣ ኣታ ኣምላኽ፣ ናይ ምረት፣ ብዙሕ ነገር በኢየሱስ ክሰባበር እዩ እዛ ዓመት እዚ። ሃሌሉያ። ኣነ ይእውጅ ኣለኹ። ንሓደ ሰብ ክኾነሉ እዩ። ንሓደ ሰብ ክኾነሉ እዩ። ኩላህና ሓፊድና ንጸሊ በኢየሱስ ስም። ንጸሊ በኢየሱስ ክርስቶስ ስም። ሃሌሉያ። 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 ባለበገና ወደዚህ እንድትመጣ እጠይቅሃለሁ። ሃሌሉያ። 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 ሎማዓንቲ ሃሌሉያ። ሞገስ ክወርስ እየ ዝብል ሰብ እንድሕር ኣሎ፣ ሃሌሉያ። እዚ ቃል እዚ ሞገስ ምርዳእ እዩ፣ ብሩኻት ኣሕዋተይ። ሞገስ ናይ ዮሴፍ ክወርስ ዝደሊ ሎማዓንቲ። ከምቲ ቃል ተባሂሉ ዘሎ፣ ሃሌሉያ። እቲ ቃል ክወርስ እዩ፣ ሃሌሉያ። እቲ ቃል ዝበለካ ክወርስ እዩ። እስከ ከም በሉ፣ እቲ ዝበለኒ ቃል ክወርሰኒ እዩ በሉ፣ ሃሌሉያ። እንሆ እቲ ቃል ክወርሰኒ እዩ፣ ሃሌሉያ። ከምቲ ቃሉ ዝበለኒ እዩ ክኸውን፣ ሃሌሉያ። ናተይ ነገር እንዳወሰኸ እዩ ክኸይድ በሉ፣ ሃሌሉያ። ኣምስት ዳቦ ሁለት ዓሳ ይበዛል በኢየሱስ ክርስቶስ ስም። እንሆ በኢየሱስ ክርስቶስ ስም ክልተ ዓሳ፣ ሃሌሉያ። ሓሙሽተ ባኒ ኣብ ቤትኪ ዘሎ ክበዝሕ እዩ፣ ሃሌሉያ። ኣብ ቤትካ ዘሎ ክበዝሕ እዩ፣ ሃሌሉያ። ካብ ዘየለ ናብ ህሉው ዝገብር ኣምላኽ ሞገስ ይኸውን ኣሎ፣ ሃሌሉያ። ማዕጾታት ይኽፈት ኣሎ፣ ሃሌሉያ። 2026 ኣይሓልፈንን እዩ በሉ፣ ሃሌሉያ። እግዚኣብሔር ድማ ንእስራኤል በጽሖም ይብል። እግዚአብሔር ሊጎበኘን ነው። እግዚአብሔር ሊጎበኘን ነው። እስራኤል እግዚአብሔር ጎበኘ። እግዚአብሔር እስራኤል ጎበኘ። እግዚአብሔር ሊጎበኘን ነው። እግዚኣብሔር ክበጽሓኩም እዩ፣ ሃሌሉያ። ንገዛኹም ሰላም ንዓኹ ክብለኪ እዩ፣ ሃሌሉያ። ኣብ ውሽጢ ሰላም ንዓኺ ክብለኒ እዩ። ሰላም ንዓኻ ክብለኒ እዩ እግዚኣብሔር። ኢየሱስ መጺኡ ሰላም ንዓኹም ኢልዎም። ሰላም ንዓኹም ይኹን ሎማዓንቲ። ብሞገስ ክትወጹ ሎማዓንቲ፣ ሃሌሉያ። ናይ ሞገስ መንፈስ፣ ሃሌሉያ።